ህይወት ሓርበኛ ዓሊ ሰይድ ዓብደላ ንታሪኽ ናይቲ ዓለም ዘይከኣል ዝበለቶ ቃልሲ ኣንጻር ሓያላት ከም ዝከኣል ዝገበረ ስዉእን ህልውን ኤርትራዊ ተጋዳላይ ብልክዕነት ዝውክል እዩ። ንፍትሓዊ ዕላማ ዝተወፈየ ንቑሕን ጽኑዕን ሰብ፣ ዋላ ስጋ እንተለበሰ፣ ካብ ዝተራቐቐ መሳርሒታት ሓይሊ ከም ዝተርር ዘረጋገጹ፣ እቶም ከም ዓሊ ሰይድ ዝኣመሰሉ ጸጋ ንእስነቶም ንህዝባዊ ዕላማ ወፍዮም፣ ክሳብ ዕለተ ዕረፍቶም ሃንቀውታ ህዝቢ ኤርትራ ኣብ ምዕራፉ ንምብጻሕ ብዘይጸዓድ ሕልና ዝተቓለሱ ደቂዛ መሬት እዮም። ኤርትራ ከምዚኦም ዝኣመሰሉ ነብሶም ረሲዖም ንስለ ጣዕሚ ብዙሓት ዝጋደሉ፣ ሓያል ፍቕሪ ህዝብን ሃገርን፣ ትስፉው መንፈስ፣ ጽንዓት፣ ጅግንነት፣ ተበጃውነት፣ ምቕሉልነት ዝመለለይኡ ክብርታት ዝውንኑ ተቓለስቲ እንተዘይተፍሪ፣ ቀደም ብዓለማዊ ውዲት ተበታቲና ምተረፈት፣ ኤርትራዊ መንነት ድማ ነበረ ተባሂሉ ምተረስዐ። ትድማላለሽ ግዜ ትድማላለሽ፣ ትድማላለሽ ግዜ ትድማላለሽ፣ ስንተዩ ከምኡ ተድሰባበር፣ ተድሰባበር፣ ዕጅብ ኣይምበለንን፣ ድኻም ኣይምተሰማዓንን፣ ዕጅብ ኣይምበለንን፣ ድኻም ኣይምተሰማዓንን። ጌና ህጻን ከሎ እዩ ዓሊ ንሃገራዊ ረብሓ ተወፍዩ። ስለ ክብረትን ዓወትን ህዝቡን ሃገሩን ኩሉ ጣዕሚ ዓለም ራሕሪሑ ኣብ መሳርዕ ጀጋኑ ክስለፍ ከሎ፣ ኩሉ ወኑን ራእይኡን ናጽነት ጥራይ እዩ ነይሩ። ንኸቢድ መስዋእቲ ተመሪጹ ክኸይድ ከሎ፣ እቲ ተልእኾ ጥራይ ኣይኮነን ዝሕጉሶ ነይሩ ንዓሊ። ብመስዋእቱ፣ እቲ ተዓፊኑ ዝነበረ ድምጺ ህዝቡ ከም ዝቃላሕ፣ ብመስዋእቱ፣ እታ ኣዒንታ ሸፊና ዝነበረት ዓለም እቲ ሓቂ ከም እትዕዘብ ንምግባር፣ ኮታ ብመስዋእቱ ነቲ ዝተሰለፈሉ ዕላማ ክውን ንምግባር ባህጉ ስለ ዝነበረ እዩ ዓሊ ኣብ ዘይፈልጦ መሬትን ህዝብን ከይዱ ክስዋእ ኢዱ ዘለዓለ። ሰውራ ኤርትራ ከኣ ክፍለጥ ስለ ዘለዎ ኣብ ዓለም፣ ደገፍ ናይ ማሕበረሰብ ዓለም ክረክብ ስለ ዘለዎ፣ ናይ ዝተፈላለያ ሃገራት ደገፍ ክረክብ ስለ ዘለዎ፣ ንሕና ከም ዝገበርናዮ ዘረጋግጽ ኣሰር ዝገድፍ ስርሒት ክንገብር ኣለና። ነዚ ድሉዋት ዲኹም ኣይድሉዋትን ክትነግሩና ዝብል ሕቶ ኣቕሪቡልና። ሳዕቤን ናይዚ እንታሽሙ ናይዚ ስርሒት ውጽኢቱ እንታይ ክኸውን ከም ምዃኑን ኣገዳስነቱን ገሊጹልና። ኣብ ልዕሊ እቶም ዝገብሩ ሰባት ከኣ ክመጽእ ዝኽእል ሳዕቤን ብኻሊእ መዳይ እውን ገሊጹልና። ንእሰር ከም ምዃንና፣ ኢድና ክንህብ ከም ዘለና፣ እታ ስርሒት ሰሪሕና ኢድና ክንህብ ከም ዘለና፣ ኤርትራውያን ምዃንና ንምርግጋጽ ማለት እዩ። እቲ ዝግበር ዘሎ ብኤርትራውያን ዝፍጸም ዘሎ፣ ብኤርትራውያን ተጋደልቲ፣ ብኤርትራውያን ዜጋታት ዝፍጸም ዘሎ ምዃኑን ክረጋገጽ ስለ ዘለዎ፣ ኢድና ክንህብ ኣለና እታ ስርሒት ምስ ሰራሕና። ኣብቲ ምስ ተኣሰርካ ንኩሉ ፖሲቢሊቲስ ክፉት እዩ እቲ እንታሽሙ። ነዊሕ ዓመታት ኣብኡ ክትምርት ትኽእል ኢኻ ኣብ ቤት ማእሰርቲ። ከምኡ እውን ንኢትዮጵያ እውን ኣረኪቦም ክትሕነቕ ከም ትኽእል ኣብ ግምት ኣቲኻ፣ ነዚ ኩሉ ፖሲቢሊቲስ፣ ነቲ ዝኸፍአ ፖሲቢሊቲስ ተቐሪብካ ክትኸይድ ከም ዘሎካ ተገሊጹልና። ስለዚ ነዚ ቅሩባት ዝኾኑ ሰባት ኢሉ ኣብ ዝሓተሉ እዋን፣ ሓደ ካብቶም ኢደይ ዘልዓልኩ ምስቶም ካልኦት ብጾተይ ነይረ ማለት እዩ። ኣብ ወጻኢ ነይሩ። ኣብ ወጻኢ እውን ሓደ ዓበይቲ ኦፕሬሽናት ወይ ስራሓት ዝክሮ እንተኾይነ ናይ ካራቺን ናይ፣ ግን ብድሕርኡ ካብ 70 ጀሚሩ ተመክሮ ኣብ ወተሃደራዊ ስሩዕ ወተሃደራዊ ትምህርቲ ወሲዱ ክትብሎ ኣይትኽእልን ኢኻ። ግን ናይ ብሓቂ እቲ ብልሓት ናቱን ምስቲ ድልየቱን ምስቲ ዝነበሮ ትብዓትን፣ ስለዚ እዚ ንባዕሉ ንዓሊ ሓደ ኣድቫንቴጅ ሂብዎ ክበሃል ይከኣል። ታሪኽ ኣለዎ እቲ ጎቦ፣ ታሪኽ ኣለዎ እቲ ጎቦ፣ ታሪኽ ኣለዎ እቲ ጎቦ፣ ታሪኽ ኣለዎ እቲ ጎቦ፣ ሰብ ከይድይቦ። ተጋዳላይ ዓሊ እቲ ዝጀመሮ ገድሊ ኣብ ሸቶኡ ምእንቲ ክበጽሕ፣ እቲ ባይታ ጠጢሑ ምእንቲ ክምርሸሉ፣ ሃሙን ቀልቡን በቲ ርሒቑ ዝነበረ ናጽነት ጥራይ ምእንቲ ክበሓት፣ ምስቶም ከምኡን ብኹልንትናኦም ሓደ ዝነበሩን ብጾቱ ንህዝባዊ ሓይልታት ሓርነት ኤርትራ ምስ ጀመረ እውን፣ እቲ ብሉጽ ክውንነቱ ዝያዳ ክውን ኮይኑ። ክስገር ዝነበሮ ሓያል መስገደላትን ፈታኒ እዋናትን ክሰግር፣ ነቲ ውዒሉ ሓዲሩ ዘይተርፍ ናጽነት ክውን ንምግባር፣ ንኹሉ ናይ ከባብን ሓያላትን ተጻባእትን መሰናኽላት ክሰግር፣ ነቲ ብዓንተብኡ ሕጹብ ዝነበረ መዓንጥኡ ብስለትን ንቕሓትን ወሲኹ፣ ምስቶም ፍንጫሕ መሰንገሊኡ ነቲ ጉዕዞ ብናህሪ ቀጺልዎ። ነቲ ተስፋ ዝያዳ ተስፋ እናወሰኸ፣ ነቲ ዘይጥዑም ከም ጥዑም እናወሓጠ፣ ጸልማት ተሰጊሩ ራህዋ ከም ዝርኢ እናተኣመነ እዩ ነቲ ገድሊ መሪሽዎ። ሳላ ዝዕላ፣ ሳላ ምድሪ ዓላ፣ ሳላ ታሲሞት፣ ሳላ ባሕራ፣ ሳላ ዋዕላ ተኽሊ፣ ሳላ ጽኑዕ መሓላ፣ ነይሩ ሙሉእ ሓሞት መሬት ዕንቁ ከላ። ሕሉፍ ዓቕሊ ከመይ ድያ ነይራ? ብግልዕን ምድያም መስኪራ። ኣብ 1976 ናቕፋ ሓራ ንምግባር ኣብ ዝተወጠነ መደብ፣ ኣዛዚ ግንባር ኮይኑ ክምደብ ከሎ፣ ሕልንኡን ብስለቱን ኪኖቲ ንኡስ ዕድሚኡ ሰጒሙ ምንባሩ ምስክር ዘድልዮ ኣይኮነን። ነቶም ምዑታት መሪሑ፣ ነቲ ብርሑቕን ቀረባን ጩራ ናጽነት ዘማዕዱ ዝነበረ ህዝቡ ብስራት ከበስር፣ ኩሉ ሃሙን ቀልቡን ኣብቲ ዝተሰከሞ ሓላፍነት ገይሩ እዩ ሰጊርዎ ተጋዳላይ ዓሊ ነቲ ህሞት። ምስቶም ካብ ብዛዕባ ነፍሶም ክሓስቡን ክዛረቡን ክነብሩን ዝተሓረሙ፣ ምእንቲ እቲ ከብዱ ሓቒፉ ዝጽበዮም ዝነበረ ህዝቦም ጥራይ ኣብ ደብሪ ናጽነት ዝመነኑ ጀጋኑ ኮይኑ እዩ ዓሊ ነቲ ዕማም ወዲእዎ። ነቲ ዝተዋህቦ ዕማም ብዓወት ዛዚሙ እውን ከዕርፍ ኢሉ እውን ንነፍሱ ኣየዛነያን። ናብቲ ዝኸበደን ዝነውሐን ዝጽበዮ ዝነበረ ጉዕዞ እዩ ቀጺሉ። ከመይሲ ነዚ ህዝቢ እዚ መስዋእቲ ከይትኹርመም እታ ቅድስቲ ርስቲ ንዘልኣለም ይኹን ናተይ በዓቲ ኣይምሰልቸወንን ነይሩ እናሻዕ መስዋእቲ፣ ኣይምሰልቸወንን ነይሩ እናሻዕ መስዋእቲ። ኣብ ቀዳማይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ፣ ተጋዳላይ ዓሊ ነቲ ሒዝዎ ዝነበረ መስመርን ዝያዳ ምእንቲ ክቃለሰሉ፣ ንብስለቱ ብስለት ወሲኹ፣ ንንቕሓቱ ንቕሓት ኣዕዚዙ ክቃለስ ምእንቲ፣ ኣዒንቲ ውድቡን ህዝቡን ናብኡ ዓሪፈን፣ ብዝለዓለ ጽፍሒ ክቃለስ ሓላፍነት ተደሪብዎ። መገዱ ኣዐርዩ ዝፈልጥ፣ ልዑል ናይ ቃልሲ ሕልና ዝውንን ተጋዳላይ ብምንባሩ ድማ፣ ንሓንቲ ነዃል እኳ ብኽፍታ ከይገደፈ፣ ብመርገጽን ራእን ከይተደናገረ እዩ ገስጊሱ ተጋዳላይ ዓሊ። ኣብ ጥርዚ ናይቲ ዓርሞሸሽ ንሓያላት ዓለም ዘባህርር ዝነበረ ውድብ እኳ እንተነበረ፣ ብሓለፋታት ከይተጎሰየ፣ ብትሑትን ልዙብን መገዲ እናመረሸ፣ ስለ ናጽነት ጥራይ ኣብ ዝንደፍ ዝነበረ መደባት ንምትግባር እዩ ቀዳምነት ህይወቱ። ንሱን መኻፍልቱን ከምኡ ሳላ ዝገበሩ እዩ እቲ ዘይስገር ዝመስል ዝነበረ ጸልማት ክስገር ዝተኻእለ። ደብሪ ደብሪ ናይ ታሪኽ ባሕሪ ዝሓንበሰሉ ወሳኒ ዕምሪ ሎሚ ዝበለ ቅድሚ ፈጣሪ ፈጣሪ ግዳ ኩሉ ይፈልጦ እቲ ዘሳለጦ ህዝቢ ናጽነት ክምጦ ኣሎ እምባ ታሪኽ ዝኸየጦ ኣሎ ታሪኽ እምባ ዝኸየጦ ኣሎ ታሪኽ ባሕሪ ዝወሓጦ። ይዝከረኒ መርሃዊ ከዋግዓኒ ታሪኽ ኣለዎ ዝምባ ክብለኒ። ይዝከረኒ መርሃዊ ከዋግዓኒ ታሪኽ ኣለዎ ዝምባ ክብለኒ። መርሃዊ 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 ዶብ ሓዊ እንታይ ይገበር ቁስሊ እዛ መሬቱ ክሕዊ። መርሃዊ መርሃዊ ዶብ ሓዊ እንታይ ይገበር ቁስሊ እዛ መሬቱ ክሕዊ። ሰብ ኮይኑ ከም ሰብ ክሓስብ ንቡር እዩ። ሰብ ኮይኑ እውን ሰብ ዝረኣዮ ክርኢ ክምነ ንቡር እዩ። ብርሃን ተረኺቡ ኢሉ እውን ከዕርፍ ኢሉ ክሓስብ ባህርያዊ እዩ። ዓልን መቃልስቱን ግና ነቲ ባህሪ ዝዓደሎም እኳ ዕሽሽ ኢሎም፣ ኩሉ ህይወቶም ብዘይ ንቡር ክኸይድ ዝመረጹሉ ምኽንያት፣ ነቲ ዘበገሶም ዕላማ ዘይምርሳዕ ጥራይ እዩ እቲ ምስጢር። ከምቲ ዝተዛነየ እንተዝዛነዩ፣ ከምቲ ሓጺር ዝሓስብ ሓጺር እንተዝሓስቡ፣ እታ ሃገር ሃገር ኣይምኾነት፣ እቲ ህዝቢ እውን ህዝቢ ኣይምኾነን። ኣብ ሓደ ኣጋጣሚ ዓሊ ነቶም ንኤርትራዊ ክውንነት ክብትኑ